ሓደ ዘገርም ጉዳይ ግን ነዚ ዓለም ዝተዓዘቦን ዝመስከረሉን ሓይሊ ጽንዓትን ተወፋይነትን ህዝቢ ኤርትራ ጃንዳ ወያነ ክርድኦ ዘይምኽኣሉ እዩ። ሕብሕብ ነይራ እያ ወያነ ተባሂሉ። ሓቂ እዩ። ዝጠቅም ተቃውሞ ስለ ዘይኮነ ግን ተገዲስናሉ እውን ኣይንፈልጥን። ካብ ተቃውሞ እንፈርሃሉ ምኽንያት የለን። ምእንቲ መጎጎ ትሕለፍ ኣንጭዋ እናበልና ዝተጓዓዝናዮ መገሻ ንእሽቶ ኣይኮነን። ጽቡቕ ድዩ ነይሩ ሕማቕ፣ ጠቒሙና ዶ ኣይጠቐመናን፣ ኮፍ ኢልካ ምናልባት ግዜ ረኺብካ ክትንተን ክግምገም ዘለዎ እዩ። እዚ ግን ሓቂ እዩ። ተጨኒቕናሉ ኣይንፈልጥን። ሎሚ ንጭነቐሉ፣ ጽባሕ እውን ኣይንጭነቐሉን። ዝጠቅም ተቓውሞ ስለ ዘየለ፣ ዕሱብ፣ ሃሱስ፣ ኣንጻር ህዝቡ፣ ኣንጻር መንግስቱ ደው ዝብል፣ ብቑጽሪ ጻብዕ ዝቑጸር ስለ ዘይሰኣን፣ ዘገርም ነገር ከኣ ስለ ዘይኮነ፣ ክሳብ እዛ ሰዓት እዚኣ ኣይተጨነቕናሉን ኣይንጭነቐሉን። መንግስቲ ኤርትራ ክንግልብጦ ኢና፣ ንህዝቢ ኤርትራ ከነንበርክኾ ኢና ምስ ተባህለ፣ ተዓጠቕ ተሰለፍ ተባሂሉ፣ ካበይ ዓዱ ኣብ መቐራቕሮ ተሸኪሉ ዝነበረ ከይተረፈ ዕድል ተረኺቡ ተባሂሉ፣ ነዲስ ኣበባን ንመቐለን ዘይተጓየየ ኣይረኣናን። ካብኡ ያይ ሰረገላ ተሰቒሉ ኣስመራ ኣትዩ መንግስቲ ክተክል ማለት እዩ። ወያነ ምስ ኣለየት ርኢና ኢና፣ ብዙሕ ከኣ ርኢና ስለ ዝኾንና በዚ ንዚ ብዙሕ ንጭነቕ ኣይኮነን።